ሰላም ዝኸበርኩም ተኸታተልቲ፣ ኣብ ርሑቕን ቀረባን ትርከቡ ኩላትኩም፣ ንሎሚ እውን ብኻልእ ቪድዮ ተመሊሰ ኣለኹ። ከመይ ጌርና ብቐሊሉ ኣብ ገዛና ከርከደ ነዳሉ ክኸውን እዩ። ከርከደ፣ ሰለስተ ዓይነት ከርከደ ሒዘ ቀሪበ ኣለኹ። ሓቢርና ብሓንሳብ ንጽናሕ። ከርከደ ንምድላው ዘድልዩና ነገራት፣ ሓደ ኩባያ ነቑጽ ከርከደ ኣዳልየ ኣለኹ። ንእሽቶ ዝንጅብል ድማ ጽሉል ኣዳልየ ኣለኹ። እዚ ዝንጅብል ተሓጺቡ ተቐሪፉ ብደቂቕ ከዳልዎ እየ። እዚ ከርከደ ድማ ኣርየ ብልቡጥ ማይ ኣብኡ ከለኹ ልቕልቕ ኣቢለ ሓጺበ ከዳልዎ እየ። ከርከደ ክንሓጽቦ ከለና ብልብጥ ዝበለ ናይ ቡምባ ማይ ተጠቒምና ክንሓጽቦ እቲ ዝሓሸ፣ ምናልባት ደሮና ከይህልዎ ንማለት እዩ። ስለዚ ተሓጺቡ ተዳልዩ ኣሎ። ተሓጺቡ ምስ ተዳለወ ነዚ መስል። ፍርቂ ከርከደ ተኣርዩ ተሓጺቡ ተዳልዩ ኣሎ። ነዚ መስል ምስ ተዳለወ። ዝንጅብል ድማ ብደቂቕ ተመቲሩ ኣዳልየ ኣለኹ። ማይ 1 ሊትሮ ዝኸውን ኣዳልየ ኣለኹ። ክልተ በዚ ዓቐን ማለት እዩ። እዚኣ ናይ 500 ሚሊ ሊትር እያ። ስለዚ 1 ሊትሮ ይኾነለይ ኣሎ ማለት እዩ። ኣብቲ ዘዳለኽዎ ማይ ዝንጅብል ሕውስ ኣለኹ። ከርከደ ድማ ተዳልዩ ዝጸንሐ ይሕውስ ኣለኹ። ሕጂ ን10 15 ደቂቕ ድኸውን ጽቡቕ ገይረ ከፍልሖ እየ። ዝፈልሐ ከርከደ ነዚ መስል 15 ደቂቕ ፈሊሑ ኣሎ። ካብ ሓዊ ክኣልዮ እየ። ካብ ሓዊ ምስ ፈለናዮ ን2 ሰዓት ዝኸውን ክሳብ ዝሃድእ ስጋብ ዝዝሕል ንጽበዮ ኢና። ቅድሚ ናብ ካልእ መስርሕ ምኻድና ክወሃሃድ መታን ድሕሪ 2 ሰዓት ተመሊሰ ክምለስ እየ። ድሕሪ 2 ሰዓት ተመሊሰ ኣለኹ። ነቲ ዝንጅብልን ነቲ ከርከደን ኣጸቢቕና ክወሃሃድ መታን ኣጸቢቕና ከነኽሶ ኣለና። መታን ኣጸቢቑ እቲ ክስታይ ምጽእ ኢሉ ክወጽእ እቲ ትሕዝቶ። ሕጂ ድማ ኣብቲ ዘዳለኽዎ መትሓዚ ብመንፊት እንዳገበርኩ ክዘብጦ እየ ከምዚ ገይረ። መስርሕ ምጽፋፍ ነዚ መስል ኩሉ ተፈልዩ ኣሎ። ሕጂ ተጻፊፉ ተዳልዩ ኣሎ። ኣብ መወዳእታ መስርሕ ሽኮር ከምቲ ዘድልየና ዓቐን ወሲኽና ክንጥቀመሉ ንኽእል ኢና፣ ወይ ድማ መዓር ክንውስኽ ንኽእል ኢና። ሽኮር ከዓ ከከምቲ ዘድልየና መጠን። ከርከደ ኣብ ሙቐት ግዜ ክንጥቀመሉ እንድሕር ደሊና በረድ ክንውስኸሉ ንኽእል ኢና ኣብቲ ዘዳለናዮ ኩባያ። እንተ ደኣ በረድ ክንረክብ ዘይክኢልና ከዓ ኣብ ዝሑል ቦታ ክንገድፎ ንኽእል ኢና። እንተ ደኣ ቁሪ ኮይኑ ድማ ኣብኡ ከሎ ብደይ በረድ ንጥቀመሉ ማለት እዩ። ኣብ ናይ መወዳእታ መስርሕ ክንከይድ ኢና። ሕጂ ይቐድሐ ኣለኹ። እዚ በረድ እተሓወሶ ክኸውን ከሎ እዚ ድማ በረድ ዘይብሉ ማለት እዩ። ከርከደ ክነዳሉ እንተ ደኣ ደይንህወኽ ኮይና፣ ንቕልጡፍ ግዜ ወይ ከዓ ቀልጢፉ ክበጽሓልና ዘይንድልየና እንድሕር ኮይኑ፣ ልክዕ ካልእ ዓይነት ኣገባብ፣ እዚ ካልኣይ ዓይነት ኣገባብ ማለት እዩ። ሓደ ኩባያ ንቑጽ ከርከደ ኣዳልየ ኣለኹ። ተሓጺቡ ምእላኽ ጥራሕ እዩ። ተኣልዩ ከይሓድር፣ ሰትይዎ ተወሃሂዱ ምስ ሓደረ ድማ ንግሆ ጸፊፍና ንጥቀመሉ ንኽእል ኢና። ኣለኹ። ፍርቂ ሊትሮ ማይ ክሕውሰሉ እየ። ከዲንካ፣ ተኸዲኑ ክሓድር ማለት እዩ። ተኣሊኹ ምስ ሓደረ ኣዝዩ ድሙቕ ሕብሪ ስለ ዝሕዝ፣ እንተ ደኣ ቅጥን ዝበለ ጌርና ክንሰትዮ ደሊና፣ ብተወሳኺ ማይ ክንወስኸሉ ንኽእል ኢና ቅድሚ ምጽፋፍና ማለት እዩ። እምበኣረይ ተኣሊኹ ዝሓደረ ከርከደ ነዚ እዩ ዝመስል። ብግቡእ ኣዳዊሰ ካብቲ ክስታይ ክፈልየ፣ ካብቲ ማይ ክፈልየ። ሓደ ዓይነት እዩ መስርሕ። ብመንፊት ጌርና ምጽፋፍ ጥራሕ እዩ። መስርሕ ምጽፋፍ ነዚ መስል። ነዚ እውን ብተመሳሳሊ ኣገባብ ኣብ መወዳእታ ሽኮር ወይ ከዓ መዓር ወሲኽና ክንጥቀመሉ ንኽእል ኢና። ሳልሳይ ዓይነት ኣገባብ መስርሕ ናይ ከርከደ ድማ ከም ሻሂ መልክዕ ጌርና ክነዳልዎ ንኽእል ኢና። ተሓጺቡ ዝተዳለወ ከርከደ ኣብዚ ገይረ ኣለኹ። ፍርቂ ኩባያ ይኸውን እዩ። ስለዚ ኣብቲ ናይ ሻሂ ቦታ፣ ሻሂ መጽፈፊ በራድ ኣብኡ ኣቐሚጠ ኣለኹ። እዚ ድማ ፍሉሕ ማይ እዩ። ንምርኣይ ንቪድዮ ክጥዕመኒ ኢለ ኣብዚ ኣዳልየዮ። ዓቐኑ ድማ ክፍለጠለይ ማለት እዩ። ስለዚ እዚ ፍርቂ ሊትሮ ማይ ተጠቒመ ኣለኹ። ኣብኡ ይኽዕዎ። ሕጂ እዚ እንተ ደኣ ንግዜኡ ከም ሻሂ መልክዕ ጌርና ክነዳልዎ እንተደሊና ማለት እዩ። ፍሉሕ ማይ እዩ። ንቁሩብ ደቓይቕ ክሳብ 5 ደቂቕ ክንጽበዮ ኢና፣ ስጋብ ዝወሃሃድ ማለት እዩ። ሕብሩ እንዳቐየረ እዩ ዝኸይድ። እምበኣር ሻሂ ከርከደ ተዳልዩ ኣሎ። ድሕሪ 5 ደቂቕ ተመሊሰ ኣለኹ። ነዚ ዝመስል ኣጸቢቑ ተወሃሂዱ። ስለዚ ክቐድሖ እየ። ሻሂ ከርከደ ብባህሪኡ ቅምጥጥ ወይ ከዓ ምጽጽ ስለ ዝብል ቁሩብ ሽኮር እንድሕር ወሲኽናሉ ተመራጺ እዩ። ሽኮር ክንጥቀም ከለና ካብ ቃንጫ ዝተዳለወ ሽኮር ከምዚ ዓይነት ብራውን ሽኮር ተተጠቒምና እቲ ዝበለጸ እዩ። መዓር እንተረኺብና ብቐረባ እውን ከምዚ ዓይነት እዚ ፎረስት ሃኒ ዝብል፣ እቲ ሽኮር ናቱ ብድሕሪት ርኢና እንተተጠቐምና ጽቡቕ እዩ። ስለዚ ከምቲ ንደልዮ ዓቐን እንተደሊና ሓደ ማንካ፣ እንተደሊና ክልተ ማንካ፣ ከምቲ ንወስዶ ዓቐን ሽኮር ኮነ መዓር ክንውስኸሉ ንኽእል ኢና። ገለ ካብ ጥቕምታት ከርከደ ኣብ ጎግል ካብ ዘንበብክዎ ክገልጽ ክፍትን እየ። ከርከደ ሃብታም ዝኾነ ትሕዝቶ ማዕድናት ዘለዎ ኮይኑ፣ ከም በዓል ካርቦሃይድሬት፣ ካልሽየም፣ ማግኔዝየም፣ ፖታሽየም፣ ቫይታሚን ሲን ቫይታሚን ቢን ዝሓዘ ኮይኑ፣ ልዑል ትርፊ ስብሒ ኣብ ኣካላት ወይ ከዓ ኮለስትሮል ንዘለዎም የጉድል፣ ልዑል ጸቕጢ ደም ንዘለዎም የጉድል፣ ልዑል ክብደት ኣካላት ንዘለዎም እውን ይቕንስ። ንመዓልቲ ክልተ ኩባያ ከርከደ ካብ 21 መዓልቲ ክሳብ ሓደ ወርሒ ብተኸታታሊ እንተወሲድናዮ ማለት እዩ። ነፍሰ ጾራትን ዘጥብዋ ኣዴታትን ግን ክወስድኦ ኣይምከርን። ብተወሳኺ እውን ተኸታታሊ መድሃኒት ናይ ሕዱር ሕማም ዝወስዱ እንተኾይኖም ንሓኪም ሓቲቶም ክወስድዎ ይግባእ። እምበኣርከስ ዝኸበርኩም ተኸታተልቲ፣ ንሎሚ መደብ ኣዳልየ ዝነበርኩ ሰለስተ ዓይነት ከርከደ ከመይ ጌርና ብቐሊሉ ነዳሎ ኮይኑ ኣብዚ ዛዚመ ኣለኹ። ብኻልእ ቪድዮ ክሳብ ንራኸብ ሰላምን ጥዕናን ምስ ኩላትና። ንሎሚ ቻው።